ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝነበርኩም ተዓዘብትና ከመይ ትውዕሉ? ሎሚ ረቡዕ 24 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ደቡባዊ ቀይሕ ባሕሪ ብቕዓት ትምህርቲ ንምርግጋጽ ዝዓለመ ግምገማ ተኻይዱ። ንኣባላት ፖሊስ ትራፊክ ዞባ ማእከል ትማሊ 23 ሚያዝያ ኣስተምህሮ ተዋሂቡ። ኣብ ዓዲ ቀይሕ ብሚኒስትሪ ትምህርቲ ዝተወደበ ስልጠና ንመምህራን ተዋሂቡ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ንመበል 200 መዓልቱ ከም ዝቐጸለ ተገሊጹ። ኣብ ሰፊሕ ክፋል ኬንያ ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ብሪጣንያ ወታደራዊ ወጻኢታታ ኣብ 2030 ናብ 2.5 ሚእታዊት ካብ ጃምላ ሃገራዊ እቶታ ከም ዝኸውን ኣፍሊጣ። ዝርዝር ዜና። ኣብ ደቡባዊ ቀይሕ ባሕሪ ብቕዓት ትምህርቲ ንምርግጋጽ ኣብ መባእታ ኣብ ዝተገብረ መጽናዕቲ ንዝነበረ ብልጫታትን ድኻማትን ዝግምግም ርክብ ብ20 ሚያዝያ ኣብ ዓሰብ ተኻይዱ። ኣብቲ ካብ ማእከላይ ቤት ጽሕፈት ሚኒስትሪ ትምህርትን ጨንፈር ትምህርቲ ዞባ ደቡባዊ ቀይሕ ባሕርን ከምኡውን ሓለፍቲ ኣህዱታት ንኡስ ዞባታትን ዳይሬክተራት ናይ መባእታ ኣብያተ ትምህርትን ዝተሳትፍዎ ገምጋም ወኪል ክፍሊ ሓፈሻዊ ትምህርቲ ኣቶ ብርሃም ርእሶም ንዕላማ እቲ ገምጋም ብመንጽር ኣብ መስርሕ ምምሃር ምስትምሃርን ዘሎ ድኻማትን ብልጫታትን ብምግላጽ ምክትታልን ተራን ወለዲ ኣብ መኣዲ ትምህርቲ ንምዕዛዝ ክስራሕ ጸዊዑ። ኣብ ሚኒስትሪ ትምህርቲ ሓላፊ ምዘና ብቕዓት ትምህርቲ ኣቶ ተኪኤ ኪዳንን ዳይሬክተር ጨንፈር ምዘናን ሃገራዊ ምርምራን ዶክተር ሓሊማ መሓመድን ኣብ ዘቕረብዎ ሓጺር ጸብጻብ እቲ ዝተገብረ መጽናዕቲ ኣብ መባእታ ደረጃ ዝተደረተ ምንባሩ ብምግላጽ ኣብ ዓውደ ትምህርቲ ቁጽሪ ዘሎ ድኻማት ንምፍዋስን ተገዳስነት ተማሃሮ ንምሕያልን ብዕቱብ ክስራሕ ኣዘኻኺሮም። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ሲሮ ብቕዓት ትምህርቲ ንምርግጋጽ ኣብ ዝግበር ዘሎ ጻዕሪ ተራ ናይ ኩለን ኣካላትን ሕብረተሰብን ክዓዝዝ ተላብዩ። ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ብ 23 ሚያዝያ ንኣባላት ፖሊስ ትራፊክ ዞባ ማእከል ኣስተምህሮ ሂቡ። እቲ ኣጋር ትራፊክ ሞተረኛታትን መርመርቲ ሓደጋን ዝተሳትፎ ኣስተምህሮ ብዝሒ ተሽከርከርትን ተጠቀምቲ ጽርግያን ኣብ ግምት ብምእታው ብደረጃ ሃገር ካብ ዝፍጸሙ ሓደጋታት እቶም ዝበዝሑ ኣብ ዞባ ማእከል ብምዃኖም ፖሊስ ትራፊክ ኣብ ምንካዮም ዓቲቦም ክሰርሑ ከም ዝግባእ ኣገንዚቡ። ዕላማ እቲ ኣስተምህሮ ኣፍልጦ እቶም ኣባላት ብምድራዕ ተረኦም ኣብ ምኽባር ሕግታት ትራፊክን ምንካይ ሓደጋታትን ሳዕቤናቶምን ክብ ንምባል እዩ። ካብቶም ጠንቅታት ሓደጋ ዝኾኑ ዘለዉ ቀንዲ ጥሕሰት ሕጊ ትራፊክ ቀዳምነት ዘይምሃብ፣ መንገድኻ ዘይምሓዝ፣ ርሕቀትካ ዘይምሕላው፣ ብዘይ ኣገባብ ምምላስ፣ ተጸጊዕኻ ምሕላፍ፣ ሓደገኛ ኣመራርሓ፣ ንኣጋርን እንስሳን ቀዳምነት ዘይምሃብ፣ መምርሒ ፍቓድ ዘይብልካ መኪና ምምራሕ፣ መስተ ሰቲኻ ምዝዋር፣ ከምኡውን ኣብ ናይ ጽዕነት መኪና ብብዝሒ ሰባት ምጽዓን ከም ዘጠቓልል ሌተናል ኮሎኔል መሓሪ ንጉሰ ሓቢሩ። ኣብ መወዳእታ ድማ ፖሊስ ትራፊክ ነቲ ኣብ ኣዋጅ ትራፊክ ጽርግያ 154 ዝባር 2006 ተዘርዚሩ ዘሎ 87 ዓንቀጻትን 202 ንኡስ ዓንቀጻትን ንኸይጠሓስ ብትግሃት ክሰርሑ፣ ምስ ህዝቢ ኣብ ዝራኸብሉ እዋን ትሕትናን ኣኽብሮትን ክህልዎም፣ ሕጊ ንዝጠሓሱ ሰባት ድማ ግቡእ መቕጻዕቲ ክወሃቦም ኣዘኻኺሩ። ኣብ ዓዲ ቀይሕ ብሚኒስትሪ ትምህርቲ ዝተወደበ ስልጠና ብ20ን 21 ሚያዝያ ን63 መምህራን ቋንቋ እንግሊዝ ተዋሂቡ። ዕላማ ናይቲ ስልጠና ኣገባብ ኣመሃህራ ብምምዕርራይ ካብ ካልኣይ ክሳብ ሓምሻይ ክፍሊ ኣብ ዘለዉ ተምሃሮ ዝረአ ድኻማት ንምሕያሽ ከም ዝኾነ ሓላፊ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ገሊጹ። ኣሰልጠንቲ ብወገኖም ንኣገዳስነት ናይቲ ዛዕባ ብምጥቃስ ሰልጠንቲ ናብ ቦታ ስራሕ ምስ ተመልሱ ንዘቐሰምዎ ፍልጠት ናብ መሳርሕቶም ከመሓላልፍዎን ብግቡእ ክሰርሕሉን ትጽቢት ከም ዝግበር ኣብሪሆም። ተሳተፍቲ ብወገኖም በብእዋኑ ዝወሃብ ስልጠናታት ኣብ መስርሕ ምምሃር ምስትምሃርን ዝህልዎ ጽልዋ ብቐሊል ከም ዘይጥመት ብምሕባር ኣብ መጻኢ ዝውደብ ተመሳሳሊ ስልጠናታት ኣብ ክንዲ ኣብ ፍርቂ ዓመት ኣብ ምጅማር ትምህርቲ ክወሃብ ተላብዮም። ኣብ ንኡስ ዞባ ገልዓሎ 26 ናይ መባእታ ማእከላይን ካልኣይን ደረጃ ኣብያተ ትምህርቲ ዝተሳትፍዎ ስፖርታዊ ባህላውን ቅነ ተምሃሮ ብውዕዉዕ መንፈስ ተኻይዱ። እቲ ካብ 19 ክሳብ 21 ሚያዝያ ዝተኻየደ ቅነ ውድድራት ኩዕሶ እግሪ፣ ኣትሌቲክስ፣ ሓፈሻዊ ፍልጠት፣ መደረን ክትዕን ከምኡውን ስእላዊ ምርኢት፣ ባህላዊ ትልሂትን ካልእን ዘጠቓለለ እዩ ነይሩ። ሓላፊ ኣሃዱ ባህሊ ስፖርትን ጥዕና መምህር ዓሊ ኖር፣ እቲ መደብ ኣካል ዓመታዊ ውጥን ኣካዳሚያዊ ትምህርቲ ከም ዝኾነ ብምሕባር፣ ካብ ዓመት ናብ ዓመት እናሰፍሐን እናደመቐን ምምጽኡ ኣረዲኡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዑመር ድማ ንኣገዳስነትን ረብሓን ናይቲ ቅነ ድሕሪ ምብራህ፣ ብመልክዕ ውድድር ዝቐረበ መሰናድኦታት ተምሃሮ ዕቑር ክእለቶምን ዝንባሌኦምን ንምልላይ ከም ዝሓገዘ ብምግላጽ፣ ነቲ መደብ ክውን ንምግባር ንዝጸዓቱ ኣካላት ኣመስጊኑ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብወገኑ፣ ኣብ መንጎ ተምሃሮ ዝተራእየ ናይ ምውድዳር መንፈስ ነጸብራቕ ናይቲ ኣብያተ ትምህርቲ ዝውንኖ ብቕዓት ከም ዝኾነ ብምሕባር፣ ምምሕዳር ካብኡ ዝሕተት ክገብር ዘለዎ ድልውነት ኣረጋጊጹ። ኣብ መወዳእታ ብውልቅን ብደረጃ ቤት ትምህርትን ዝተዓወቱ ሽልማት ተዓዲሉ። ተቐማጦ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ብሰብ ሞያ ሕርሻ እናተመርሑ ሰፊሕ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ክኢላ ምዕቃብ ማይን ሓመድን ኣቶ ወልደሚካኤል ፍስሃ ኣብ ዝሃቦ ሓበሬታ፣ እቲ ካብ ዝሓለፈ ወርሒ ጀሚሩ ኣብ ናይ ሕርሻ ቦታ መጋሃጫ ዝትግበር ዘሎ መደብ፣ ኣከባቢ ኣብ ምርጋእን ሃብቲ ገረብ ኣብ ምስሳንን ልዑል ኣገዳስነት ከም ዘለዎ ገሊጹ። ወኪል ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ምሕረተኣብ ሰብሉ ብወገኑ፣ በቲ ኣብ ሰሙን ሰለስተ መዓልቲ ኣብ ምፍዋስ ማይ ኩዕታትን ምድልዳል ናይ ሕርሻ መሬትን ኣተኲሩ ዝዕመም ዘሎ ስራሕ፣ ዛጊት 675 ሄክታር ሕርሻዊ ዛላ ብእምኒ፣ 214 ሄክታር ሕርሻዊ ዛላ ብሓመድ፣ ከምኡውን 100 ሄክታር ከትሪ ከም እተተግበረ ኣፍሊጡ። ተሳተፍቲ ብወገኖም፣ ውጽኢት ናይቲ ኣብ ዝሓለፈ ዓመታት ዘሰላሰልዎ ተመሳሳሊ ንጥፈታት ኣብ ባይታ ስለ ዝረኣይዎ፣ ኣብ መጻኢ እውን ብዝለዓለ ከም ዝቕጽልዎ ኣረጋጊጾም። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክታልኩም ብኽብሪ ንዕድም። ብ7 ጥቅምቲ 2023 ዝፈለመ ኣልማሚ ደብዳብ እስራኤል ኣብ ልዕሊ ወሽመጥ ቃዛ ትማሊ 23 ሚያዝያ መበል 200 መዓልቱ ብዝሓየለ መልክዑ ከም ዝቐጸለ ተጋዊሑ። መሰረት ጸብጻባት ጥዕና እቲ ወሽመጥ፣ ጠቕላላ ቁጽሪ ብደብዳብ እስራኤል ዝተቐትሉ ፍልስጤማውያን ኣስታት 34,200፣ ናይ ዝቖሰሉ ድማ ልዕሊ 77,000 በጺሖም ኣለዉ። ካብቶም ዝሞቱ እቶም 72 ሚእታዊት ደቂ ኣንስትዮን ቆልዑን ምዃኖም ዝጠቐሱ እቶም ጸብጻባት፣ ኣስታት 200 ኣባላት ትካላት ሕቡራት ሃገራትን ዘይመንግስታውያን ትካላት ረድኤትን፣ ከምኡውን ኣስታት 100 ጋዜጠኛታት እውን ከም እተቐትሉ ሓቢሮም። ኣብዚ 200 መዓልታት ሰራዊት እስራኤል ኣስታት 75,000 ቶን ቦምባታት ኣብ ልዕሊ ወሽመጥ ቃዛ ከዝንብ እንከሎ፣ ልዕሊ 62 ሚእታዊት ካብ ጠቕላላ ትሕተ ቅርጻ ወሽመጥ ከም ዝዓነወ ተፈሊጡ ኣሎ። ኣብቲ ወሽመጥ ከቢድ ሕጽረት መግብን ካልእ መሰረታዊ ጠለባት ህይወትን ተኸሲቱ ከም ዘሎ ዝጠቐሱ እቶም ጸብጻባት፣ ሳዕቤናቱ ኣብ ደቂ ኣንስትዮን ቆልዑን ልዑል ምዃኑ ይሕብሩ። ካብ ዝተፈላለየ ሸነኽቲ ወሽመጥ ዝተመዛበሉ ኣብ ዝተዓቕብሉ ከባቢ ራፋሕ ኣብ ዝርከብ ግዝያዊ መጽለሊ፣ ተርእዮ ብማይን ብርስሓትን ዝመሓላለፍ ሕማም ገርጊሩ ከም ዘሎ ጸብጻባት ሕቡራት ሃገራት የነጽሩ። እስራኤል ተካይዶ ዘላ ደብዳብ ከተቋርጽ ንዝቐርበላ ዘሎ ጻውዒትን ኩነኔን ዛጊት ጸማም እዝኒ ሂባቶ ኣላ። ኣብ ሰፊሕ ከባቢታት ኬንያ ኣብ ዝሓለፈ መዓልታት ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዘውረደ ተሓቢሩ። መሰረት ጸብጻባት ሰብ መዚ ኬንያ፣ በቲ ተፈጥሮኣዊ ሓደጋታት ብውሕዱ 38 ሰባት ክሞቱ እንከለዉ፣ ልዕሊ 11,000 ብዘይ መጽለሊ ተሪፎም ኣለዉ። በቲ ተፈጥሮኣዊ ሓደጋ ብኸቢድ ኣብ ዝተጸልወ ከባቢ ከተማ ናይሮቢ፣ ሓያሎ ኣባይቲ ከም ዝዓነወ ዝጠቐሱ ጸብጻባት፣ ተርእዮታት ምህማም መሬት እውን ከም ዘጋጠመ ኣረዲኦም። ሰብ መዚ ምክትታል ሜትሮሎጂ ኬንያ፣ እቲ ሕማቕ ኩነታት ኣየር ንዝመጽእ መዓልታት ከም ዝቕጽል ብምጥቃስ፣ ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታ ክግዕዙ ትእዛዝ ኣመሓላሊፎም። ብተወሳኺ፣ ብርቱዕ ዝናብ ኣብ ዝኽሰተሉ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዑ ኣሎ። እቲ ኩነታት ኣየር ኣብ ሕርሻዊ እቶት ሰፊሕ ክፋል ኬንያ ኣሉታዊ ጽልዋ ከይህልዎ ከም ዘስግእ ክኢላታት ዓውዲ ይሕብሩ። ብሪጣንያ ወተሃደራዊ ወጻኢታታ ኣብ 2030 ናብ 2.5 ሚእታዊት ካብ ጃምላ ሃገራዊ እቶታ ክብ ንምባል ዘኽእል ስጉምቲ ከም ትወስድ ቀዳማይ ሚኒስተር ሪሺ ሱናክ ኣፍሊጡ። ቀዳማይ ሚኒስተር ሱናክ ነዚ ዝሓበረ ብ23 ሚያዝያ ኣብ ፖላንድ ዑደት ብምፍጻም ምስ ቀዳማይ ሚኒስተር ዶናልድ ታስክን ዋና ጸሓፊ ኔቶ ጀንስ ስቶልተንበርግን ኣብ ዘካየዶ ርክብ እዩ። በዚ ስጉምቲ እዚ ብሪጣንያ ካልኣይቲ ዝዓበየ ወፍሪ ኣብ ወተሃደራዊ ጽላት ካብ ዝገብራ ኣባል ሃገራት ክትከውን እያ። መንግስቲ ብሪጣንያ ኣቐዲሙ ንዩክሬን እትገብሮ ደገፍ ብ500 ሚልዮን ፓውንድ ብምዕባይ፣ ኣብዚ ዓመት እዚ ንዩክሬን ናይ እትገብሮ ደገፍ መጠን ናብ 3 ቢልዮን ፓውንድ ክብ ከም ዘበሎ ምሕባሩ ይዝከር። እዚ ስጉምቲ እዚ በቲ ንኲናት ዩክሬን ኣብ ምብኣስ መሪሕ ተራ ዝጻወት ዘሎ ኪዳን ሰሜን ኣትላንቲክ ኔቶን ንዕኡ ትመርሖ ኣሜሪካን ደገፍ ክረክብ እንከሎ፣ ምስቲ ጉዳይ ቅርበት ዘለዎም ተንተንቲ ግን ተወሳኺ ወተሃደራዊ ወጻኢታት ኣብ ምዝራግ ኣህጉራዊ ሰላም ንዝጻወቶ ዘሎ ኣዕናዊ ተራ ብምጥቃስ ተቓዊሞሞ ኣለዉ። ሃገራት ምዕራብ ንዩክሬን ዝገብርኦ ዘለዋ ግዙፍ ደገፍ ንሚዛን ሓይሊ እቲ ኲናት ኣብ ምቕያር ዘምጽኦ ፋይዳ ከም ዘየለ እዩ ዝግለጽ። ኣሜሪካ ንኣህጉራዊ ቅልውላዋት መመሊሳ ነዳዲ ክትውስኸሉ ከም ዘይግባእ ህዝባዊት ሪፓብሊክ ቻይና ብ23 ሚያዝያ ደጊማ ጸዊዓ። ብዘተ ክፍታሕ ዝነበሮ ኲናት ዩክሬን ወታደራዊ ደገፍ ኣሜሪካ መሻርኽታን ካልእ ኣንፈት ከም ዘትሓዞ ዝገለጸት ቻይና፣ ምምሕዳር ፕረዚደንት ጆ ባይደን ነቲ ኲናት ብልዝብ ንምዕራፍ ብሓላፍነታዊ ተርኡ ክጻወት ኣዘኻኺራ። ብዘይካዚ ኣሜሪካ ኣብ ልዕሊ ኩባንያታት ሃገሩ ኣጽዲቓቶ ዘላ በይናዊ እገዳታት ንኣህጉራዊ ሕጊ ዝጥሕስን ቅልውላዋት ዘጋድድን ምዃኑ ዝገለጸ መንግስቲ ቻይና ብህጹጽ ክለዓል ተማሕጺኑ። እዚ ከምዚ ኢሉ እንከሎ፣ ኣሜሪካ ነቲ እስራኤል ኣብ ወሽመጥ ጋዛ ተካይዶ ዘላ ደብዳብ ከተቋርጾ ተርኣ ክትጻወት መንግስቲ ቻይና ደጊሙ ጸዊዑ ኣሎ። ኣሜሪካ እቲ ደብዳብ ኣብ ወርሒ ጥቅምቲ 2023 ካብ ዝጅምር ንደሓር ጥራይ ንእስራኤል ልዕሊ 14 ቢልዮን ዶላር ወታደራዊ ደገፍ ከም ዝገበረት እዩ ዝፍለጥ። ኣሜሪካ ምስ ፊሊፒንስ፣ ደቡብ ኮርያን ካልኦት መሻርኽቲ ሃገራት ኤስያን ተካይዶ ዘላ ወታደራዊ ምንቅስቓሳት ንጸጥታ ናይቲ ዞባ ኣብ ሓደጋ የእትዎ ከም ዘሎ እውን ቻይና ወቒሳ። ምምሕዳር ፕረዚደንት ባይደን ኣውስትራልያ ዝተራቐቓ ሳብማሪናት ዘጠቓልላ ኣጽዋር ንምዕጣቕ ዝኸተሞ ጸጥታዊ ውዕል እውን ዞባዊ ቅልውላው ዘጋድድ ምዃኑ ቻይና ኣብ እዋኑ ሓቢራ እያ። ኣህጉር ኤስያ ኣብ 2023 ብሳዕቤናት ክሊማዊ ምዝባል እታ ሕልፊ ካልኦት ዝተሃስየት ክፍለ ዓለም ምንባራ ጸብጻባት ሓቢሮም። ኣብቲ ዓመት ካብ ዝተኸስተ ዕልቕልቕ፣ ደርቂ፣ ማዕበላዊ ዋዕን ካልእ ባህርያዊ ሓደጋታትን ብገምጋም እቲ 80 ሚእታዊት ኣብታ ክፍለ ዓለም ከም ዘጋጠመ እዮም እቶም ጸብጻባት ዝጠቕሱ። ኣብ ዝሓለፈ ዓመት ኣብ ኤስያ ዝተመዝገበ መጠን ዋዒ ድሕሪ 1960ታት እቲ ዝለዓለ ምንባሩ፣ ከም ሳዕቤኑ ድማ ኣቐዲሙ ኣብታ ኣህጉር ተራእዩ ዘይፈልጥ መጠን ምምካኽ ኩምራታት በረድ ከም ዘስዓበ ተፈሊጡ ኣሎ። በቲ ባህርያዊ ሓደጋታት ኣሽሓት ሰባት ክሞቱ እንከለዉ፣ ሚልዮናት ተመዛቢሎም፣ ናይ ቢልዮናት ዶላር ቁጠባዊ ክሳራ ድማ ኣውሪዱ። ሳዕቤናት ክሊማዊ ምምዝባል ብደረጃ ዓለም በብዓመቱ እናወሰኸ ይመጽእ ከም ዘሎ እዩ ዝፍለጥ። ሰሜን ኮርያ ኒውክሌሳዊ መጥቃዕቲ ንምምካት ዘኽእል ወታደራዊ ልምምድ ከም ዘካየደት ኣፍሊጣ። እዚ ብ22 ሚያዝያ ዝተኻየደ ልምምድ ብዓይነቱ ኣቐዲማ ካብ ዘካየደቶ ልምምዳት ዝተፈለየ ምዃኑ ዝገለጸት ሰሜን ኮርያ፣ ቀንዲ ዕላምኡ ካብ ኣሜሪካን ደቡብ ኮርያን ክመጽእ ዝኽእል ኒውክሌሳዊ ስግኣት ንምምካት ምዃኑ ኣረዲኣ። ኣሜሪካን ደቡብ ኮርያን ካብ 12 ክሳብ 26 ሚያዝያ ዝቕጽል ሓበራዊ ወታደራዊ ልምምድ ኣብቲ ዞባ ይካየዳ ምህላወን ዝጠቕሱ ጸብጻባት፣ ሰሜን ኮርያ ንምዕባሌታቱ ብዕቱብ ክትከታተሎ ምጽንሓ የረድኡ። ሓበራዊ ልምምድ ኣሜሪካን ደቡብ ኮርያን ንቅልውላው ሓሶት ደሴት ኮርያ ናብ ውግእ ከይሸሞ ትሰግእ ሰሜን ኮርያ ልኡላውነታ ንምውሓስ ፈተነታት ሚሳይል ክተካይድ ምጽንሓ ይዝከር። እቲ ሓበራዊ ንጥፈታት ተወሳኺ ኒውክሌሳዊ ፈተነ ክተካይድ ክደፋፍኣ ከም ዝኽእል እውን ሰሜን ኮርያ ከተጠንቅቕ ጸኒሓ ኣላ። ኣብ ደሴት ታይዋን ብ23 ሚያዝያ ልዕሊ 200 ድሕሪ ምንቅጥቃጣት ከም ተኸስተ ተቓሊሑ። በቲ ሓደጋ ብህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ዕንወት ከም ዘስዓበ ግና ተገሊጹ። ሰሜናውን ምብራቓውን ምዕራባውን ክፋላት ናይታ ደሴት በቲ ክሳብ 6.3 ሬክተር ዝበጽሕ ተፈጥሮኣዊ ሓደጋ ከም ተጥቅዐ ተፈሊጡ ኣሎ። ኣብታ ደሴት ተወሳኺ ድሕረ ምንቅጥቃጥ ክኽሰት ከም ዝኽእል ዝእምቱ ክኢላታት ስነ ምድሪ ኤስያ፣ ህዝቢ ክጥንቀቕ ኣተሓሳሲቦም። ብ3 ሚያዝያ ኣብ ደሴት ታይዋን ዝተኸስተ 5.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራ ከም ዘውረደ ዝዝከር እዩ። ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ደቡባዊ ቀይሕ ባሕሪ ብቕዓት ትምህርቲ ንምርግጋጽ ዝዓለመ ገምጋም ተኻይዱ። ንኣባላት ፖሊስ ትራፊክ ዞባ ማእከል ትማሊ 23 ሚያዝያ ኣስተምህሮ ተዋሂቡ። ኣብ ዓዲ ቀይሕ ብሚኒስትሪ ትምህርቲ ዝተወደበ ስልጠና ንመምህራን ተዋሂቡ። እስራኤል ኣብ ልዕሊ ወሽመጥ ጋዛ ተካይዶ ዘላ ኣልማሚ ደብዳብ መበል 200 መዓልቱ ከም ዝቐጸለ ተገሊጹ። ኣብ ሰፊሕ ክፋል ኬንያ ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ብሪጣንያ ወታደራዊ ወጻኢታታ ኣብ 2030 ናብ 2.5 ሚእታዊት ካብ ጃምላ ሃገራዊ እቶታ ከም ዝኸውን ኣፍሊጣ። ባርከ ዝኸበርኩም ተዓዘብቲ፣ ንሎሚ ዝተዳለዉ ዜናታት ውሽጢ ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።